ካብ ሳዋን ካብ ሽዋን ክሳብ እትምለሱ ትግራይ ኣይትጽንሐኩምን ክባርዮ ዝባና ኮረቻ ዘይስቀሎ ድሙቅዮ ታሪኽና ዘይጠፍእ ብጸለሎ እዛ ዜማ እዚኣ ምቅርቲ ዜማ ከያኒ ዘመን ዓለም ሰገድያ መውፈሪት ዳስ ገድሊ ኮይና አገልጊላ ጸላኢ ናይ ምጽላእ መንፈስ ኮይና አገልጊላ ቃል መሐላ ናይ ብጾት ኮይና አገልጊላ ክባርዮ ዝባና ኣብ ዝብል ሓረግ ዋጋ ምንነት ኮረቻ ዘይስቀሎ ኣብ ዝብል ሓረግ ድማ ማዕተብ ሕውነት ነጊራ ድሙቅዮ ታሪኽና ኣብ ዝብል ሓረግ ተፍትሽ ድሕረ ዘይጠፍእ ብጸለሎ ኣብ ዝብል ሓረግ ድማ ቃል ኪዳን መጻ ሓቢራ እዛ ዜማ እዚኣ ናይ ህዝቢ ፍቅሪ حلوا كبرن كبدت حدرن كتملاخت فتينا اذا زيما حنتي كابتن اب حلف ناي صنتت كينات غوليها اتسمع زنبرت زيما يا حزي ابزلو شوان سوان زرغ صغحطات بوليتيكا تግራይ ኮንካ انت ترئن انت تدمصن واغا حفيلو ترخبو نمنتاي انت تباهيلو كبر زبان حزب تግራይ نزي مقلال زوفرا امو وفيرن زي تملسا نبسات انتاي تغبرلخا كبلاخا سلا تغبر كبر مريت تግራይ نزي مدفار تغاديلن كبر دمن زفسسا ململات لو حشوي رئين اب حزن انت خرمتا سلا اتري بمنصر زا زيما زي انت تطمت غوديلا ترئ تግራይ بفلاي كبر يوزبان نايلن زبانن قلب فلحون زغبرا نبسات دق تግራይ فلي ترغم تهب نبسات سوء نتحزي اب سلحتاو صنتت زلا تግራይ قلحلن ناي مرأي عدل انت زرخبا انتاي كون مبلا نبسات سوء نتحزي اب سلحتاو صنتت زلا تግራይ قلحلن ناي مرأي عدل انت زرخبا انتاي كون مبلا عريو مدنገጽ حتو بيمانه صغام استخببت سمايا حوي مدرا غهري ززنبت منبار زيتمني كوينا نابربጽ تقيرت اتاناي عنتو تግራይ مليون حزب بزطفق كوينات صنتت حليفا بمنገድ بريتوريا قرب تنفاس كوان ترخبه كاب نبرا غوديلان كاب لعل زنبرا تبديلان يا حزي ابزلاتو زلا اذا كاب تبصلات استاوجه صنتان حزب بصنع ديسيبلين زغبرلا زلو سلاحتاو زمتان اتي بابتار مرحت زبصح سبرات እና ገደደ ይخيد زلو يمثل مزرارب نطبنا اب زوريا حدا ابو زبلو قاليو كاب ساوان كاب شوان كسب تملسو تግራይ አይጽንሐኩምን ዝብል ቃል ዞም ወላዲ ልብን ዘለዎ እኹል ዛንታ ዘመን እዩ እዚ ሁሉ ገዲፍካ ጉዳይ ተመዛበልት እኳ እንተ ተላዒሉ ኣብ ጽባሕ ስምምዕ ፕሪቶሪያ ክትግበር ዝነበሮ ካብ ፖለቲካነቱ ሰብአውነቱ ዝዛየደ አጀንዳ ማይንማይ ተሪፉ ሕዚ ካብ ተፈጻምነቱ ዘይተፈጻምነቱ ናብ ዝዛየደ ገምጋም ዝወረደ ሕማቅ حق ኮይኑሎ ኣብ ጽባሕ ሞይ ትረፍ ኣብ ወርሑ ኣብ መንፈቅ ዓመቱ ኣብ ዓመቱ ሞይ ትረፍ ሕዚ ናብ ሳልሳይ ዓመቱ ኣብ ዝቅጽል ዘሎ ዕሪ ነዊሕ እዋን ግቡእ ምምላስ ተመዛበልቲ አጀንዳ ዘተ እንትኸውን ኣይረአይን ዘሎ ብድምሩ ሓምሻይ ጸሊም ክረምቲ ዝጽበዮም ዘለው እዞም ተመዛበልቲ ሕዚ ኣብ ናይ ሞትን ሕየትን መሻግን ኣትዮም ኣብ ዘዝ ተደገመሉ ብዝሕዝን መገዲ እናሓለፉ በብዕለት ቀብሪ ተመዛባላይ ልሙድ ዳርጋና ምዃን ይሰጋገረሉ እዚ ነቶም ሽዋን ሳዋን ተስባ አካልን ተስብ መንፈስ ዝገሹ ብሞት ወገነም ዘይግደሹ አካላት ድንብር ዘየብል ምዃኑ እቲ ኻልእ መሰከፍ ኮይኑ ዝቅጽል ዘሎ حق እዩ ተመዛባላይ ቆሪርዎ ጸሚእዎ ሓሚሙስ መድሓኒት ሲኢኑ ወዘተ ብዝብሉ ናይ ገባር ሰናይ ቃላት ጥራይ ዝግለጽ ስቃይን መከራን ጥራይ ኮነን ዝሐልፍ ዘሎ ካብታ ዝተመዛበለላ ዕለትን ቅጽበትን ጀሚሩ ኣብ ሓዘን ጥሒሉ ማዕንጣ ከብዱ በሐዘን ዝባን እንግዱዕ ብሽመል እናት ሓመለ ሰወድ ሰብ ክሐልፎ ይልካ ዘይግመት ሕላፎት ይሐልፈሎ መገሻ ሳዋን ሽዋን ነዚ ኩነታት እዚ እንተ ዝፈትሕ ማቃይ ምኾነን ነውርውን ኮይኑ ኣይ ምተመዝገበን እንተ ኾነ ተሐቂ እቲ አባይታ ዘሎ እዩ ስደትን መምዝባልን ነዚ ህዝብ ዝካል እዩ ትርጉሙ ምክንያቱ ኣብ ገዛ ዓዶ መቅተልትን መድፈርትን ክፍረዶ ግድን ምስኾነ ሓደ ክፋል ስድራ ቤቱን ሱዳን ተሰዲዱ ገለ ክፋል ስድሩኡ ናብ ኤርትራ ተወሲዱ ገሊኡ ክፋል እዋን ምስ አጉና ድሰቲትን ቃፍታና ማያት ተከዘ ተደርቢዩ ገሊኡ ተጋዲሉ ተሰዊኡን ተሰንኪሉ ገሊኡ ተስፋ ቆሪጹ ኣብ በረኻታት ሊብያን የመንን ነዲዱ ብድምር ሞይቱን ጸኒቱን ሓሲሩን ተዋሪዱን ጆኖሳይድ እንትበሃል ዘይዙ ካልእ መልክዕን መለክዕን ክህሉ ኣይኽእል ንሱ ኮይኑ ዋላን ደቂቕ መችካ ኮፍ ክትብል ብዘይገበር ተደራራብ ጸገሚዩ ሓሊፉን ዝሐልፍ ዘሎን ህዝቢ ትግራይ ሕዚ ህዝቢ ትግራይ እንትበሃል ብዛዕባ እቲ ብቁጽሪ ዝተፈረቀየን ካብ ሙሉእ ጽንታ ዝቀረየን ምዃኑ ዝተረሳዕ እዩ ዝመስል ኣብ ፈረቃይና ነውግዕ ዘለና ኣብ ዘየለይና ንዘራረብ ዘለና ናይዚ ምኽንያት እቲ ጽንታ ዝፈጸመ ሓይልን እቲ ድሕሪ ጽንታ ኣብ ዝባን ሬሳ ህዝቡ ክድቅስ ዝመረጸ መሪሕነትን እዩ እንተተባሃለ ንህልው ሓቂ ምግላጽ እዩ ዝኸውን ዝኸፍአ ፍጻመ ድማ መጽዩ ኣብ ደንብ ሓራዲኻ ምስዕሳዕ ኣብ ዝባን ደማ ሓዋትካን ሓትካን ብምሳሕ ጸላኢኻ ምግዛዕ ልዕሊ ኩሉ ግን ሕዚ እቲ ዝርከቡ ኣብ ትሕቲ ቴንዳ ዓዲ ጻዕዳ ዓቂሉ ዘሎ ተመዛባላይ ክሳብ ፖለቲከኛታት ውልቃዊ ድሌቶም ኣረጋጊጾም ካብ ዝበልዕሉን ዝስዕስዑሉን ዳሳት እንዳጸላእ ክሳብ ዝምለሱ እዚ መደንገጺ ሓደጋ ስርሑ ምስርሑ ዘየቋርጽ ምዃኑ እዩ ካብ ሳዋን ሽዋን ክሳብ ዝምለሱ እቲ ህዝቢ ብህይወት ክጸንሕ ዝኽእል ዘይ ምዃኑ እዩ ዓይኑ ከፊቱ ተመዛባላይ ህዝቢ ትግራይ ዘለዎ ኩነታት ንዝረኣየ ሰብ ፖለቲከኛታት ባእሶም ወዲኦም ክሳብ ዝምለሱ ብህይወት ኣይጸንሕን ደርባ እምንን ምጽልላምን ነድርን ምድፍፋእን ወዲኦም ናብ ህድኣት ምስ ተመለሱ እቲ ህዝበይ ዝብልዎ ሞት ዝበልዖ ዘሎ ህዝቦም ብህይወት ኣይጸንሖምን ገሊኣ ካብ ኣስመራ ገሊኣ ካብ አዲስ አበባ ተወሳኺ ግርማ ክትእልሽ ሃለሽ እትብል ዘላ ሓይሊ ኩሉ ዝግበር ገይራ ምናልባት ናብ ህዝባ ቆላሕ እትብለሉ ዕድል እኳ እንተሃልዩ እቲ ህዝቢ ብህይወት ኣይጸንሕን ብቕልዕ ቋንቋ ከይዲ ጽምዶ ተሪሩን ሰሚሩን ገመድ ድሕነት ኮይኑ ክሳብ ዝሰምር ብህይወት ጸንሐካ ህዝቢ የለን ሽልማት እንዳባ ገዳ ክሳብ ሰማይ ዓሪጉ ጸሎት ኮይኑ ዝወርድ እሞ ናብ ትግራይ ዝዘንም ብህይወት ጸንሐካ ህዝቢ የለን ተሰዲድካን ትግራይ ለቂካን እትገብሮ ቃልሲ ፍረ ኣፍርዩ ፍረ ሰላም ህዝቢ ትግራይ ክሳብ ዝኸውን
يتخون بهيوت صنحك حزبي يلن امباي امباخا سري سرخا ابزبل ترخ اتيخا ولاون تطافيخا شاش سعراي نتعميمكا كساب اتملس بهيوت صنحك حزبي يلن بوليتيكا تግራይ حزب بوليتيكا تنتنا استراتيجين سلتن زي كونس بوليتيكا هلاو كخون نيرو انتخونا جن بزي معدال اذن تخون ايرئن زلو ابز زحمم زقنزو زبحرر زعبد ناي وجن سقاي ناي مرحتن افنياتاتو من ودخدخن شبرخرخن زلع الحدا مسرتاو اجندا اذا كله عصبان كركبان انتاي كوينو زباو اجندا بهراوانين كوينو انتناسه ناب طربيزا تغارو زي مص زبليو اذا حتو زي ترغم كهلو نايت بهر عندታት نزبحالو ገለ ክንፍታት ብምርአይ ንምፍታሽ እንተ ተፈቲኑ እተሐቀቀ ይሐቀቀ እተሕመረት ከይረሐቀ ምርካብ ይካል መንግስቲ ፖለቲካዊ ውድባት ሲቪክን ሲቪልን ማህበራት ሃይማኖታዊ ትካላት ሚዲያ ናይ ባህልን ጥበብን ሰባት ወሲድካ እንታይ አሲሩ ስለዝሓዞም ወይ እንታይ ቢዚ ስለዝገበሮም ዮም ዕለታዊ ወገኖም ክጠፍእ ርእሶም ሒዞም እውይ ዘይብሉ ኢልካ ክትሐትት እንትትፍትን እትረኽቦ ሓቂ ዋላ ይደንግጽኻ ህልው ኩነታት ትግራይ በሐፈሻ ዕጻዞም ተመዛበልት ድማ ብፍላይ አጉልሁ የመላኽት አብነት መንግስቲ መምላስ ተመዛበልትን ምርግጋጽ ግዛታዊ ሓድነትን ዝምልከት ህዝቢ ዝፈልጠን አየነወት ትልምታት ተሊሙ ኣብ ነፍሱ ወከፈን ከእንታይ ክያዶ ኸይዱ እንታይ ገይሩ መንግስቲ ኣብ ዘን ዝሓለፋት 9 ኣዋርሕ ናይ ዝዓመት ብዛዕባ እቲ ተባርዓይ ብሄራዊ አጀንዳ እንታይ ተሊሙ እንታይ ፈጺሙ እንታይ የፈጸመን ንምንታይ ከም ዝናበልና ናብ ነፍሱ ወከፍ ፖለቲካዊ ውድባት ሲቪክን ሲቪልን ማሕበራት ሃይማኖታዊ ትካላት ሚዲያ ናይ ባህልን ጥበብን ሰባት ወዘተ እንተኸይድና እንረኽቦ ሓቂ ነቲ ንሪኦ ዘለና ገያጽ ኩነታት ክቕይር ዘይኽኣለ ምዃኑ ምርዳእ ትኽእል ሕዝውን ህዝቢ ትግራይ ክባር ዝባኑ ቀሊሉ ከም ህዝብን ከም ሰብን ክረኽቦ ዝግባእ ባህርያዊ እታወቱ ጎዲሉ ንረኽቦ ሽዋኺድ ሳዋ ሕስረቱ ኣይቀሬካን ውርደቱ ኣይልወጠካን ክስረቱ ድማ ኣይዓግተካን ልዕሊ ኩሉ ሰላሕታዊ ጽንተቱ ደው ኣየብልካን እንታይ ደኣ ናብቲ ኹን ናብቲ ምኻድን ዘበሳጮ ተብሽቐለኻ ንመድረኻዊ ተልእኾ ሓላፍነት ክወስድ ዝግብኦ እዚ ኩሉ ትካልን ልሂቕን ኣብ ክርከቦ ዝግባእ አጀንዳ ከይተረኸበ ኣብ ትኹረት ክግበረሉ ዝግባእ ዛዕባ ከየትኮረ ኣብ መሰረታዊ ብሄራዊ ተጋድሎ ከየሽከለ ኣብ ዘገርም ዕኒኒ ከም ዘሎ ምርዳእ ዕንቆት እቲ ትግራይ ኣትያቶ ዘሎ ረግረግ ዘመላኽት እዩ ባሊህ ዝብል ዓብይ የለን ንምንታይ ዓብዩ ዝቐትል ልሂቕ ተፈጢሩ ጸሪፉ እንዲህሉን ጽጽጋዓት ሒዙሁ እቲ ዓብይን ምሁርን ልሂቕን በሊሕን ዝበሃል እውን መድሃልትን ጸርፍን ደቁ ከተኣናግድ ዝኽእል ዝባና ይብሉን ምሁር መስፍን ኮይኑ ተዓብዩ ኣብ ዘይኽበረሉ ዓድን ኩነታትን ንምንታይ የዝዳረቕ ኢሉ ጸጉዑ ሒዙ ካብ ዝመውት ህዝብን ዝዓበደ ልሂቕን ክብሪ ደልዩ ናይ ሞት እዚ ከምዝ እንተሎ ኣብ ዝርከባ ሰላም ዝርከባ ነገር ሰሪሑ ዝኣቱ ኣብ ገዝኡ ናይ ምድቃስ ዕድል ረኺቡ ዝንቀሳቐስ ዘሎ ክፋል ህዝቢ ትግራይ እውን ሓተን ዝግባእ መሰረታዊ ሕቶታት ብምሕታት ዕድመ ዝሕማቕ ታሪኽ ኣብ ምሕጻር ግዲኡ ክጻወት ይግባእ ነይሩ ኣብነት እዞም ቅድም ክብል ዝተጠቐሱ ብሄራዊ ዓንድታት ክምልስዎም ዝግባእ ሕቶታት ከሰናደ ብድፍረት ክሓትትን ንውሓት ድቃስ ልሂቃኑ ክገትእን ምተገብአ 60 ገለን መዓልቲ ኣኼባ ምእካብ ተመዛበልትና መረበቶም ኣብ ምምላስ ይሕግዝ ዶ ምባል ምኽኣለ ጉባኤ ምክያድ ተመዛበልትና መረበቶም ምምላስ ይሕግዝ ዶ ምባል እውን ምኽኣለ ኣብ ጉባኤ ብዝተፈጠረ ኣፈላላይ ጠቕላላ ህዝባዊ ምንጋዕ ምፍጣር ተመዛበልትና መረበቶም ኣብ ምምላስ ይሕግዝ ዶ ምባል እውን ምተኽኣለ ዓብይ ኢኻ ናይ ህዝቢ ኢኻ ዝተባሃለ መሪሕነት ሰራዊት ኣይፋለይን ኣብ እንዳና ኣሽቱ እየ ዝርከብ ንሓደ ክንፊ ሕወሓት እየ ዝድግፍ ምባል ተመዛበልትና መረበቶም ኣብ ምምላስ ይሕግዝ ዶ ምባል ምተኽኣለ ነዚ ኩሉ ነባር መሪሕነት ተጋዳላይ ድላዮ ኣመለኻኽታ ያህልዎ ፖለቲከኛ ወዘተ ምጽራፍ ምውራድ ምድሃል ወዘተ ተመዛበልትና መረበሶም ኣብ ምምላስ ይሕግዝ ዶ ምባል ምተኽኣለ ኣብ እንዳ ሓራዲኻ ከይድካ ጎይታ ሰላም ምምሳል ኣብ ሞራል ህዝብኻ ኩዳ ጸላእቲ ምኹዳድ ጫፍ ሒዝካ ምንጓድ ዋልታ ረጊጽካ ምንዳድ ወዘተ ተመዛበልትና መረበቶም ኣብ ምምላስ ይሕግዝ ዶ ምባል ምተኽኣለ ብብርኪ ሰብ ንዘራረብ እንተልና ናጌታቸው ምንቃል ናይ ወዲ ወረደ ምትካል ተመዛበልትና መረበቶም ኣብ ምምላስ ይሕግዝ ዶ ምባል ምተኽኣለ እዚ ኩሉ ኣይተባሃለን ተመዛበልቲ እውን ካብ ሞት ክኒና ምድሓን ኣይተኽኣለን እቲ ካብ ሳዋን ካብ ሽዋን ክሳብ እትምለሱ ትግራይ ኣይትጸንሐኩምን ዝብል ቃል ወላዲ ከም ዘሎ እንተሎ ሓደ ነገር ርግጸኛ ምዃን ዝከኣል ይመስል በደልን ወፃዕን ህዝቢ ወሰን ኣለዎ ስቃይን ሞትን ሕስረትን ውርደትን ወለዶታት ዕድመ ኣለዎ ጸልማሞት ክረምቲ ሓሊፉ ብርሃን መስከረም ወገግ ምስ በለ እዚ ኩሉ ሃተውተውን ደውን መልክዕ ክሕዝ እዩ በብኹርናዑ ዘለዋ ህዝባውያን ናይ ቃልሲ ኣስኳላት ስፍሓትን ዕምቆትን ወሲኸን መራሕቲ ዓድን ገላህቲ ሰጊን ክኾና እየን ጠላም ደኣ ይግደዶ እምበር ዓድን ህዝብን ኣሚንዎ ዘይተኣመነ ደኣ ይግደዶ እምበር ሞራል ሓፋሽ መጻወቲ ገበጣ ዝገበረ ምእንተ ውልቃውን ጉጅላውን ረብሑ ኣብ እንዳ ጽንታ ዝሓደረ ደኣ ይግደዶ እምበር ሓደ እዋን ኣብ ቀረባ መጻኢ ክባር እዩ ዝባና ኮርቻ ዘይስቀሎ ድሙቕ እዩ ታሪኽና ዘይጠፍእ ብጸለሎ ዝብል ዜማ ምድግጋሙን ዝተርፍ ኣይኮነን ሰላም ንትግራይ